ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ንሎሚ ረቡዕ 30 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኣብ ዞባታት ደቡብ፣ ጋሽ ባርካን ማእከልን ብዝተገብረ መርመራታት 181 ዜጋታት ብኮሮና ምልካፎም ተረጋጊጹ። ኣብ ዞባ ማእከል ጽልዋ ኣንበጣ ምድረ በዳ ኣብ ዝራእቲ ተገምጊሙ። ኣብ ንኡስ ዞባ ሓጋዝ ተጠቃምነት ኣገልግሎት ሕክምና ልዕሊ 90 ሚእታዊት በጺሑ። ብሪጣንያን ቱርክን ነጻ ንግዳዊ ስምምዕ ተፈራሪመን። ሓድሽ ጅር ኮሮና ቫይረስ ኣብ ኣሜሪካ ከም ተላብዐ ተገሊጹ። ኣብ ዚምባብዌ ሓደጋ ህቦብላዊ ማዕበል ኩሉ መዳያዊ ክሳራታት ከየውርድ ተሰጊኡ። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ደቡብ፣ ጋሽ ባርካን ማእከልን ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ 29 ታሕሳስ ብዝተገብረ ናይ ላቦራቶሪ መርመራታት 181 ዜጋታት ብኮሮና ቫይረስ ምልካፎም ተረጋጊጹ። እቶም ዜጋታት 117 ኣብ መወሸቢ ማእከል ዞባ ደቡብ ማለት ሰንዓፈ 43፣ ደቀምሓረ 36፣ እንዳ ገርግስ 19፣ ዓዲ ኮተዮ 12፣ መንደፈራ ኣርባዕተ፣ ሞልቂ ክልተ፣ ዓዲ ቀይሕ ሓደ፣ 52 ኣብ መወሸቢ ማእከላት ዞባ ጋሽ ባርካ ማለት ኣቑርደት 50፣ ተሰነይ ክልተ፣ ከምኡውን 12 ኣብ ክፍልታት ተመላለስቲ ሕሙማት ዞባ ማእከል ብዝተገብረ መርመራታት እዮም መልከፍቶም ተረጋጊጹ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ዞባታት ደቡብ፣ ዓንሰባን ሰሜናዊ ቀይሕ ባሕርን ተዓቒቦም ሕክምናዊ ክንክን ክግበረሎም ዝጸንሑ 20 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። ንሳቶም ድማ 18 ካብ ዞባ ደቡብ፣ ሓደ ካብ ዞባ ዓንሰባ፣ ሓንቲ ድማ ካብ ዞባ ሰሜናዊ ቀይሕ ባሕሪ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 1220 በጺሑ ኣሎ። 642 ካብዚኦም ሓውዮም ዝተፋነዉ፣ ሓደ ብሞት ዝተፈለየ፣ 576 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 29 ታሕሳስ 2020። ኣብዚ ዓመት እዚ ካብ ወርሓት ነሓሰ ክሳብ ታሕሳስ ዝተረኣየ ወራር ኣንበጣ ብውህደት ህዝቢ፣ ሓይልታት ምክልኻል፣ ሞያውያን ሕርሻን ምምሕዳራትን ከም ተመከተ ዝዝከር እዩ። ኣብ ዞባ ማእከል ክልተ ግዜ ንዝተረኣየ ወራር ኣንበጣ ኣብ ምጥፋእ ንዝተሰላሰለ ዕዮ ዝግምግም ርክብ ትማሊ ተኻይዱ። ወኪል ኤሪና ቢንያም ፍስሓጽዮን ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብዚ ዓመት እዚ ኣብ ዞባ ማእከል ንኡስ ዞባታት በሪኽ፣ ጋላ ነፍሒ፣ ሰረጃኣን ኣኽርያን ዝተረኣየ ኣንበጣ ምድረ በዳ፣ ሳላ ዝተገብረ ቅድመ ምድላዋትን ዝተረኣየ ውሁድ መኸተን ኣብ ዘራእቲ ዝጥቀስ ጉድኣት ከየውረደ ከም ዝተመከተ ሎሚ 29 ታሕሳስ ኣብ ኣዳራሽ ዞባ ማእከል ኣብ ዝተኻየደ ገምጋም ተገሊጹ። ኣብቲ ላዕለዎት ሓለፍቲ ዞባ፣ ሓይሊ ዕማም መኸተን ልምዓትን፣ ከምኡውን ኣመሓደርትን ሓለፍቲ ጨናፍር ሕርሻን ንኡስ ዞባታት ዝተረኽቡሉ ኣኼባ፣ ሓላፊ ጨንፈር ልምዓትን ብቑልን ኣቶ ኣስራት ሃይለ፣ ቀዳማይ ወራር ኣንበጣ ኣብ ወርሒ ነሓሰ ብሰሜናዊ ቀይሕ ባሕሪ ኣቢሉ ናብ ድርፎ ከም ዝሰገረ፣ ካልኣይ ወራር ድማ ኣብ ወርሒ ጥቅምቲ ካብ ኢትዮጵያ ብዞባ ደቡብ ኣቢሉ ኣብ ሕምብርቲ ከም ዝተራእየ ብምግላጽ፣ ኩሎም ኣካላት፣ ከምኡውን ህዝብን ኣባላት ሓይልታት ምክልኻልን ኣቐዲሞም ተዳልዮም ብምጽንሖም፣ ኣብ ሓጺር ግዜ ኣብ ትሕቲ ቁጽጽር ከም ዝኣተዉ ኣፍሊጡ። ኣብ መሬት ዓሊቡ ዝነፈረ ኣንበጣ የለን ዝበለ ኣቶ ኣስራት፣ ንኽልቲኡ ወራራት ንምምካት ብዝተወስደ ስጉምቲ፣ ኣብ ልዕሊ 10,000 ሄክታር መድሃኒት ከም እተነጽገ፣ ኣብቲ ዕማም ድማ 52 መካይን፣ ልዕሊ 20,000 ነበርቲ፣ ልዕሊ 400 ክኢላታት ሕርሻ፣ ከምኡውን ልዕሊ 2000 ኣባላት ሓይልታት ምክልኻል ከም እተሳተፉ ኣነጺሩ። ብዛዕባ መድሃኒት ጸገም ዝበሃል ኣይነበረን። እዚ ኩሉ ባጺሕና ኣሊና። በቲ ዝነበረ ናይ ትራንስፖርቴሽን፣ በቲ ጥዑም ምዃኑ ናይ ዞባና ኩሉ ባጺሕና ኢና። ዓሊቡ ኣብዚኣ ዘበለ ዝነፈረ የለን ክብል ይኽእል እየ። ናይ ብሓቂ። ብጀካ እተን ነዋሕቲ ቀላሚጦሳት ዝዓለቡ ተደይ ኮይኖም፣ ኣብ መሬት ዝዓለበ ካባና ዝነፈረ የለን። ኣጥፊናዮም ኢና ኩሎም። ኣነ ብዞባ ደረጃ ጽቡቕ ስራሕ ኢና ሰሪሕና ዝብል ግምት እዩ ዘለኒ። ኣቐዲሙ ዝተኻየደ ስልጠናን ምድላዋትን ኣብቲ መኸተ ኣድማዒ ተራ ከም ዝነበሩ ዝገለጹ ተሳተፍቲ ብወገኖም፣ ኣብ ገለ ከባቢታት ዝተረኣየ ሕጽረት መድሃኒትን ክኢላታትን ኣብ መጻኢ ክእረም ተላብዮም። ክኢላታት ከም ሕርሻ ጥራሕ ዝኸዱ ዝገብርዎ ነይሩ ጻዕሪ ዝምስገን እዩ ነይሩ። ግን ክኢላታት ሕጂ እውን ክፈርዩ ክኽእሉ ኣለዎም። ኣብ ነፍሲ ወከፍ ዓዲ ድዩ፣ ብደረጃ ምምሕዳር ድዩ፣ እቶም ክኢላታትና ንባዕሉ ዘለውና ክኢላታት ዝገበርዎ ተበግሶ ቀሊል ኣይነበረን። ናይ ብሓቂ ኣበርክቶኦም ክሰድንቖ ኣድኒቕካ ጥራሕ ዝሕለፍ ኣይኮነን። ናይ ብሓቂ እዮም ተወፍዮም እዞም መንእሰያትና ናይ ሕርሻ ኣካላት። ግን ኣብተን ሞተረ ፍልጠት ክህሉ ነይሩ። ስለዚ ፍልጠት ክህሉ ምእታን እዘን ሞተራይዝ እዚኣተን ዝመሃርዎም ብኣገባብ ክህሉ ክኽእል ኣለዎ። ካልእ ኣመሓደርትን ህዝብን ዝገበሮ ተበግሶ ቀሊል ኣይነበረን። እቲ ናይ መለሳ መሬት ንባዕሉ ኣብ ንኡስ ዞባና ናይ ሓደ ሓንሳብና ሓዋሩን ምዃኑ ንባዕሉ ሓጊዝና እዩ ንዓና። ማለት ህዝቢ ኣብቲ ሓንትን ውስንትን ግራቱ ክውዕል ምኽኣሉ እውን ኣብዚ እውን ቀሊል ተራ ኣይነበሮን። ህዝቢ ግራውቱ ክከላኸል ክኢሉ እዩ። እዞም ክኢላታት ናይ ሞተራይዝ ዝበሃሉ እዚኣቶም ክበዝሑ ክኽእሉ ኣለዎም። ምኽንያቱ ውሑዳት ስለ ዝነበሩ ሓደ ሰብ ናብቲ ጫፍቲ ክተብፅሖ፣ ሓደ ሰብ ናብቲ ክተብፅሖ ኣዝዩ ኣሸጋሪ እዩ ነይሩ። ስለዚ እቲ ናይ ክኢላታት ኣስተምህሮታት ብብቕዓት ይኹን ብብዝሒ ዝያዳ ክሕይል ክኽእል ኣለዎ። ድሮንስ ኣብ ዝተፈላለየ ሃገራት ይጥቀሙ እዮም። ኣብዚ ዝተፈላለየ ሜድያ ንርኢ ኢና እሞ ከም ተኽእሎ እሱ እውን እንተተፈተሸስ ጽቡቕ መስለኒ ክብል ደልየ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዝሃቦ መዛዘሚ ቃል፣ ኣንበጣ ምድረ በዳ ኣብ እዋን መኸተ ኮሮና ቫይረስ ብምምጽኡ ዝያዳ ብድሆ እኳ እንተነበረ፣ ብሳላ ውሁድ ጻዕሪ ኩሎም ኣካላትን ህዝብን ብዘይጥቀስ ሃስያ ኣብ ቁጽጽር ምውዓሉ ዓቢ ዓወት ከም ዝኾነ ጠቒሱ፣ ሕጂ እውን ኣንበጣ ምድረ በዳ ኣብ ጎረባብትና ሃገራት ይረአ ስለ ዘሎ፣ እቲ ስግኣት ከም ዘይተቐንጠጠ ብምሕባር፣ ዝነበሩ ድኻማት ተኣልዮም ንዝበለጸ ውጽኢት ክስራሕ ኣዘኻኺሩ። ኮሮና ቫይረስን እቲ ናይ ኣንበጣ ወራርን ኣብ ሓደ እዋን ከጥቅዑና ምኽኣሎም ነቲ ስራሕ እውን ዝያዳ በዳሂ ይገብሮ። ብዝኾነ እቲ ኣገዳሲ ነጥቢ እቲ ስራሕ ብጽቡቕ ምዝዛሙ እዩ። ክሳራ ዝበሃል ከይወረደና፣ ሓረስቶትና ከይተሸገሩ፣ ምህርትና ክንረክብ ምኽኣልና ዝዓበየ ነገር እዩ። ሕጂ እውን እዚ ናይ ኣንበጣ ወራር ኣየብቅዐን። ኩሉ ግዜ ንእንታታት ድልዋት ኮይንና ክንጸንሕ ከድልየና እዩ። ኣገልግሎት ጥዕና ንምስፋሕ ብዝካየድ ዘሎ ጻዕሪ ኣብ ንኡስ ዞባ ሓጋዝ ተጠቃምነት ኣብ ትካላት ጥዕና ልዕሊ 90 ሚእታዊት ከም ዝበጽሐ ካብ ቤት ጽሕፈት ጥዕና እቲ ንኡስ ዞባ ዝተረኽበ ሓበሬታ የነጽር። ብሰብ ሞያ ጥዕናን ወከልቲ ጥዕና ዓድን ዝካየድ ቀጻሊ ኣስተምህሮታትን ጎስጓሳትን ንቕሓት ሕብረተሰብ ኣብ ጠንቅን ሳዕቤናትን ሕማማትን ኣገዳስነት ዘመናዊ ሕክምናን ብምዕባዩ ኣሰከፍቲ ዝበሃሉ ሕማማት እናነከዩ ከም ዝመጹ እቲ ሓበሬታ ብተወሳኺ ኣፍሊጡ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ገብረ መስቀል ገብረ ህይወት ኣብቲ ንኡስ ዞባ ሓንቲ ኮማዊ ሆስፒታልን ሽዱሽተ መደበራት ጥዕናን ኣገልግሎት ይህባ ከም ዘለዋ፣ ምስተን ኣብ ዓዲ ኣረይን ባዶብን ዝተዋደዳ ነቑጣታት ጥዕና ተደሚረን ድማ ዝምስገን ኣገልግሎት ከም ዘሎ ብምሕባር፣ ምምሕዳር ከባቢ ኢዳምር ቆላሕታ ክግበረላ ጸዊዑ። መሰረታዊ ጽገና ክግበረላ ዝጸንሐ መደበር ጥዕና ከርመድ ከም ተዛዘመት፣ ነበርቲ እውን መጸበዪ ነፍሰ ጾራትን ሓራሳትን ከም ዝሰርሑላ ዝሓበረ ነርስ ገብረ መስቀል፣ ብደረጃ ንኡስ ዞባ ሕማም ዓሶ ናብ ዝተሓተ ደረጃ ንምውራድን ንምቁጽጻርን ኣብዚ ግዜ እዚ ንልዕሊ 66,000 ነበርቲ ናምስያ ይዕደል ከም ዘሎ ገሊጹ። ብመሰረት ሓበሬታ ቤት ጽሕፈት ጥዕና እቲ ንኡስ ዞባ፣ ኣብ ንኡስ ዞባ ሓጋዝ ሸፈነ ክታበት ህጻናት 100 ሚእታዊት፣ ሸፈነ ኮም ዝመርሖ ሓበራዊ ጽሬት 95 ሚእታዊት፣ ሸፈነ ሕርሲ ኣብ ትካላት ጥዕና ድማ 85 ሚእታዊት በጺሑ ኣሎ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ኣቑርደት ካብ 2013 ክሳብ 2020 ልዕሊ 15 ሚልዮን ናቕፋ ደበስ ንስድራ ስውኣት ከም ዝኸፈለ ኣፍሊጡ። ሓላፊ እቲ ቤት ጽሕፈት ኣቶ የማነ ክፍሉ ንኤሪና ኣብ ዝሃቦ ቃል፣ እቲ ክፍሊት ብስሩዕ ኣብ ዓመት ኣርባዕተ ግዜ ብቐጥታ ነተን ስድራ ቤታት ወይ ድማ ንኣለይትን ወከልትን ከም ተኸፍለ ሓቢሩ። እዚ ከምዚ ኢሉ እንከሎ፣ ኣብ 15 ምምሕዳራት ከባቢ ንኡስ ዞባ ኣቑርደት ንዘለዉ ጽጉማት ስድራ ስውኣትን ስንኩላንን ዝተፈላለየ ሓገዛት ብመንግስትን ኮምን ከም ዝግበር ዝጠቐሰ ኣቶ የማነ፣ ኣብ ዝሓለፈ ዓመት 10 ጽጉማት ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ብጥሪት ከም ተጣየሳ፣ ከምኡውን ኣባላት ማሕበር ብድሆ ንዝኾኑ ዜጋታት ገንዘባዊ ሓገዝ ከም ተገብረ ኣፍሊጡ። ደገፍ ዝተገብረሎም ወገናት ኣብ ዝሃቦ ርእይቶ፣ ብመንግስትን ግዱሳት ዜጋታትን ዝግበረሎም ዘሎ ሓገዛት ምስጋና ኣቕሪቦም። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ብሪጣንያን ቱርክን ትማሊ 29 ታሕሳስ ነጻ ንግዳዊ ስምምዕ ተፈራሪመን። እቲ ስምምዕ ሚኒስተራት ንግዲ ክልቴና ሃገራት ኣብ ከተማ ኣንካራ ቱርኪ ኣብ ዘካየድዎ ርክብ እዩ ተፈሪሙ። ዓመታዊ ንግዳዊ ምልውዋጥ ክልቴና ሃገራት ብገምጋም ኣስታት 25 ቢልዮን ዶላር ምንባሩ ዝሕብሩ ጸብጻባት፣ እዚ ሓድሽ ስምምዕ ናብ ዕጽፊ ከደይቦ ከም ዝኽእል ኣሚቶም ኣለዉ። ኣብ መወዳእታ እዚ ወርሒ እዚ ካብ ኤውሮጳዊ ሕብረት ጠቕሊላ ትወጽእ ዘላ ብሪጣንያ፣ ዝሓለፈ ቀረባ መዓልታት ምስቲ ሕብረት ታሪኻዊ ምዃኑ ዝተገልጸ ንግዳዊ ስምምዕ ከም ዝፈረመት ይዝከር። እቲ ስምምዕ ኣብ መንጎ ክልቲኦም ወገናት ዓመታዊ ናይ ልዕሊ 660 ቢልዮን ፓውንድ ንግዳዊ ምልውዋጥ ከካይድ ከም ዝኽእል ብምግላጹ፣ ብሰንኪ ኮሮና ቫይረስ ድማ ተሃስዩ ንዘሎ ቁጠባ ብሪጣንያ ኣብ ምብርባር እወታዊ ኣበርክቶ ከም ዝህልዎ ክኢላታት ይእምቱ። ኣቐዲሙ ኣብ ብሪጣንያን ካልኦት ብርክት ዝበላ ሃገራትን ዝተኸስተ ቅልጡፍ ናይ ምልባዕ ባህሪ ዘለዎ ሓድሽ ጅር ኮሮና ቫይረስ ትማሊ 29 ታሕሳስ ኣብ ኣሜሪካ ከም ተራእየ ሰብ መዚ ጥዕና እታ ሃገር ሓቢሮም። እቲ ኣብ ክፍለ ሃገር ኮሎራዶ ዝተመዝገበ መልከፍቲ ኣብ ትሕቲ ውሸባ ዝጸንሐን ዝኾነ ናይ መገሻ ታሪኽ ኣብ ዘይብሉን ዜጋ ብምኽሳቱ ኣብታ ሃገር ከቢድ ጥዕናዊ ሻቕሎት ፈጢሩ ኣሎ። በዚ ሓድሽ ተርእዮ ዝተሻቐላ ክፍላተ ሃገራት ኣሜሪካ ኣፋኺሰንኦ ንዝጸንሓ ማሕበረ ቁጠባዊ እገዳታት ዳግማይ ከጽንዕኦ ከም ዝኽእላ ይእምታ ኣለዋ። እዚ ካብቲ ኣቐዲሙ ክላባዕ ዝጸንሐ ኮሮና ቫይረስ ብልዕሊ ዕጽፊ ናይ ምልባዕ ባህሪ ዘለዎ ሓድሽ ጅር ዛጊት ኣብ ኣስታት 50 ሃገራት ከም ተራእየ ጸብጻባት ጥዕና የረድኡ። ኣብ ኣሜሪካ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ኣስታት 20 ሚልዮን፣ ናይ ዝሞቱ ድማ ልዕሊ 346 ሽሕ በጺሑ ኣሎ። ብደረጃ ዓለም ድማ ብቁጽሪ መልከፍቲ ልዕሊ 82 ሚልዮን፣ ሞት ከኣ ኣስታት 1.8 ሚልዮን ከም ዝበጽሐ ጸብጻባት ጥዕና የነጽሩ። ኣብዚ እዋን እዚ ኣብ ሞዛምቢክ ተኸሲቱ ዘሎ ቻላን ዝተሰምየ ህቦብላዊ ማዕበል ኣብ ምብራቓዊ ሸነኽ ዚምባብዌ ኩሉ መዳያዊ ክሳራታት ከውርድ ከም ዝኽእል ተኣሚቱ። መንግስቲ ዚምባብዌ እቲ ተፈጥሮኣዊ ሓደጋ ከስዕቦ ንዝኽእል ክሳራታት ንምንካይ ነበርቲ ናይቲ ከባቢ ናብ ውሑስ ቦታታት ከጉዕዙ ትእዛዝ ኣመሓላሊፉ ኣሎ። እቲ መንግስቲ ንተመዛበልቲ ግዳያት መጽለሊ ዝኸውን ልዕሊ 20 ማእከላት ከም ዘዳለወ እዩ ዝግለጽ ዘሎ። ኣብ 2019 ኣብ ሞዛምቢክን ዚምባብዌን ብዝተኸስተ ኢዳይ ዝተሰምየ ተመሳሳሊ ሓደጋ ህይወት ኣሽሓት ሰባት ከም ዝጠፍአን ናይ ቢልዮናት ዶላር ቁጠባዊ ክሳራ ከም ዝወረደን ናይ ሽዑ ጸብጻባት ይሕብሩ። እዚ ኣብ ወሰናስን ሞዛምቢክ ተኸሲቱ ዘሎ ሓደጋ ተመሳሳሊ ክሳራታት ከየውርድ እዮም ክኢላታት ሜትሮሎጂ ብኣግኡ ስግኣቶም ዝገልጹ ዘለዉ። ፈረንሳ ኣንጻር ሽበራ ዝቐንዐ ኣብ ማሊ ከተካይዶ ንዝጸንሐት ወተሃደራዊ ተልእኾ ከም እተሐይሎ ኣፍሊጣ። እታ ሃገር ነዚ ዝሓበረት ብ28 ታሕሳስ ኣብ ማእከላይ ሸነኽ ማሊ ብዝተኻየደ ሽበራዊ መጥቃዕቲ ሰለስተ ወተሃደራታ ድሕሪ ምቕታሎም እዩ። እቲ ፍጻመ ንጸጥታዊ ዘይምርግጋእ እታ ሃገር ዘርኢ ምዃኑ ዝሓበረ መንግስቲ ፈረንሳ ኣብቲ ከባቢ ዘካይዶ ወተሃደራዊ ተልእኾ ብዓይነትን ብዝሕን ከም ዘዕብዮ ኣነጺሩ። ፈረንሳ ኣብታ ምዕራብ ኣፍሪቃዊት ሃገር ተኸሲቱ ዘሎ ቅልውላው ንምህዳእ ብዝብል ዕላማ ልዕሊ 5000 ኣባላት ሰራዊት ኣዋፊራ ከም ዘላ ይፍለጥ። ይኹን እምበር እቲ ሰራዊት ኣብ ምህዳእ እቲ ቅልውላው ዝጥቀስ ኣበርክቶ ከም ዘይገበረ ምስ ኩነታት ምዕራብ ኣፍሪቃ ቅርበት ዘለዎም ተንተንቲ ይጠቕሱ። ጸጥታዊ ዘይምርግጋእ ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ ብሃገራት ዞባ ጥራይ ክምከት ከም ዝኽእል ዝገለጹ ተዓዘብቲ፣ ኣብቲ ዞባ ዝግበር ዘሎ ግዳማዊ ወተሃደራዊ ምትእትታው ኣሉታዊ ሳዕቤን የኸትል ከም ዘሎ ክሕብሩ ጸኒሖም ኣለዉ። ኣብ ክሮኤሽያ ብ28 ታሕሳስ ብዝተኸስተ 6.4 ሬክተር ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ኣብ ማእከላይ ሸነኽ እታ ሃገር ዘጋጠመ ተፈጥሮኣዊ ሓደጋ ኣብ ብውሕዱ ሸውዓተ ሰባት ከም ዝሞቱን ልዕሊ 20 ከም ዝቖሰሉን ሰብ መዚ እታ ሃገር ሓቢሮም። ብዘይካዚ በቲ ክሳብ ኦስትርያ ዝተሰምዐ ሓደጋ ከቢድ ንዋታዊ ዕንወት ከም ዝሰዓበ እቶም ሰበ ስልጣን ገሊጾም። ድሕሪ እቲ ቀዳማይ ሓደጋ ዝተኸስተ 4.9 ሬክተር ድሕረ ምንቅጥቃጣት ነቲ ክሳራታት ከም ዘዛየዶ እዩ ዝሕበር ዘሎ። ኣብ ወርሒ መጋቢት 2020 ኣብ ማእከላይ ሸነኽ ክሮኤሽያ ብዝተኸስተ 5.3 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዝወረደ ጸብጻባት የረድኡ። ዝኸበርኩም ተኸታተልቲ፣ ንሎሚ ረቡዕ 30 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ።